نتاريخن تنتاوي سلطانن إيرترا زغول تاريخاوي بوتاتاتن تنتاويان قرصتاتن بغبو كعقبن ناب ولودታት كسغاغرن زكايد صعري لعل تمته هو ناب نوزوبا دهلاك عدد زكادو ابزوبا سميناوي قيح بحر زنط وحلفت استفلاليات تكالات تلابيوم توم ابتي بمحمدار زوبا استودب عدد استساتفو حلفت خفلتات من محدار زوبا هقدف جنافر منيسترتاتن حزباويان محبراتن عبدالله كبير دروشتن دحلن ابزبصحلو كاب شاوناي كساب مبل 14 زمن زنبره 10 أنا فارس ناسلاماون عرباون تاريخ ززنتو حدث ترخبتات تنتاوي مغابر لعلسوسا تنتاويان عيلاتات ماي ابا امان زتوقرت صحفات قوانقو عرب اثرات كبيد برتناي كالاي كينات عالم كمون استفلالي اسساتات زغدام تعزيبهم አቶ ዮሐንስ ገብረ ኢየሱስን መምህር ዒሳ አሕመድ ዒሳን የሪና ዝሃቦሪቶ እቲ ብዞባ ዝተወደበ ናይ ዑደት መደብ ምሳብ ከባቢኦም ዝርከብ ታሪኻውን ተፈጥራውን ጸጋታት ንምልላይን ሓባራውን ውህድን ስራሕ ንምዕያይን ዝዓለመ ምዃኑ ጠቂሶም ንኣገዳስነቱ ዓቢ ስለ ዝኾነ ክድፋሉ ዘኻኺሮም አቶ ወልደ ሩፋኤል ተኽላይ አርቲስት አፈወርቂ ሃይለን ወይዘሮ ለተኺዳን አርአያን ቦገኖም እትዑደት ጸጋታት መሬትን ባሕርን ምፍላጥን ምስ ደሴታት ንምልላይን ኣብ መዕቃዊ ሓላፍነት ከሓድረካ ዝድርኽን ምዃኑ ጠቂሶም ስነ ጥበበኛ ነዚ ጸጋታት እዚ ብሞዮኦም ከንጸባርቕዎ ዘለዎም እምነት ገሊጾም بسنكي سنة دم التحلف هيوت نخيته بزكاية زلو تعري أبزو باقاش واركا محبر ولنتاويان لقس دم نمسرات زعلم عودة ذاته بعسران شوعة عسران شمونتن مقابي تاب كتما بارون تتخيدون على في جنفر منيستر تعنا بتزوبات دكتور لول بانتيرغان تساتفتي أبزو محلالو فمدختي منيستر تعنا قربو حس دم نمو حسب زو باقاش واركا بانك دم مابرس من مسراتو نقعت حبرة السبب بالعل دم نمعباي قوس قواسي كايد كم زلو تغيسو مقام محبر ولنتاويان لقس دم واناوي مخانو أسمير اللوم دايركتور بانك دم إيرترا آتو أبراهام يمانن أبومبر هاجراو محبر ولنتاويان لقس دم آتو سامسون قبر سلاسين بوغنوم بزتكا دم زيتتكا هيوت مدحان زعابي حلنا وعقبت زهب سناي تكبار مخانو بولنتا زقبر لكس دم دما وحسن أتأمامان كم زخانة بمتكاس مقام محبر ولنتاويان لقس دم أبزو باقاش باركا قداسنتو اللعول مخانو قليصوم استفلالي سمويات عنا بزغربون أقداسنت قرب دم زملكت صبصابات دما عديتات بحفشا بحرسن تنسنزر كبا دما بفلايك اند قدات نايتي بسنك سئنت دم سعد سقامات كم زخونا بمتكاس محبر ولنتاويان لقس دم بمقام أبو هوسبيتالات كقات متصنح حسرات نمقلال ملا حبرة سب أبركتوخ قبر زخاخيروم تساتفتنا يتعود ذاته نمقام محبر ولنتاويان لقس دم زواقاش واكاز زلوم دقفن قربناتن بمقلات عسرا زأبالاتها فتساميت أكال نايتحدش محبر مريتهم كم أكل نايتي حزبي أبقربو بقوع من محدارة ويعقلقلت نخركو زكاير زلو صراح نبرت سلسة من محدارات كبابي نوزوبا غوني مرجع محدرت كبابي أكاير تسرحن النبابر تعدن كم زكايدو وكيل إرينا كابتو وتحبيرون نبتم محدارات كبابي آدال آرادان تكاودان استخايد مرجع حزبي يخونوني أمزو ولم سبات كم زمارتسن نام محداراوي أقلقلوت كقات أموزسن حدس أقامات بمقلال بتقهات كقلقلو لعل امنات كم زلوان قليسون حلاف قدف ابتنو الزباء آتو حامد آدم أبزس معغل استمرتو سبات حزبن منقستن زسكموهم حلافنا تقنزيبون بقبو كسرحو نبرت دما بزكاد وعمام زدل متحوار كقبرو لما تحساسيبون استمرتو زيقاتات بوغنم بقوع من محداراوي أقل قلوت نمهاب أبرتعم كم سرحو أرقاقيزهم بمخنياتي عسرت سلسة عامو توابطير زلو ناي موداتان قيادن بين كومشن دوب إيرتران إثيوبيان أبستفلالي هاقرات زركو زيقاتات نحكي سلام فتحن إيرتران بزبل تيما زكايد وزلو فتحن متوع زعلم قعزو بشكلتا بكلتا معالتي كلتا 180 كيلومتر كم شفنن بتصبغ يغطل كم زلون ودبتن تساتفتن نايت قعزو قليسوم بمسارة إيرينا زهو وحبريتا أتي كاب كتما يوتيوبيري شودن زفلما قعزو بهامبورغ قابيلو بخلتا ميازيا أماسيو هانوفر كم زاتو وتفليت اللهم توم كاب شودن دنمارك نروي اسرائيل كندا كالوت هاغرات نزمصو تساتفتنا يتمدب غون غونتي نفتحن حق نزصوع دمص حزب ኤርትራ ንምቅላሕ ዘካይድ ወዘሎ ጉዕዞ ኣብ ከተማታት ቴልን ሃምበርግን ምስ ዝተፈላልዩ ሰበስልጣን ናይተን ከተማታት ብምርኻብ ነቲ ኣብ ልዕሊ ኤርትራ ዝካይድ ዘሎ ሩኡይ ኣድልዎን ዓሎቕን ዘብርህ መልእኽታት ከም ዝሃቦም እቶም ኣካየድቲ ብተወሰኺ ነፂሮም
እትጉዕዞ ኣብ ኣዝዩ ጽንኩር ኩነታት ኣየር ይሰላሰል ከም ዘሎ ኣብ ዝሓለፎን ከተማታት ዝርከቡ ቅዱሳት ኤርትራውያን ድማ ሞራላውን ንዋታውን ደገፍ ይገብሮም ከም ዘለዉ ተሳተፍቲ ገሊጾም ዕላማ ናይዚ ክሳብ 13 ሚያዝያ ዝቕጽል ጉዕዞ ባይቶ ጸጥታ ውድብ ሕቡራት ሃገራት ብመሰረቲ ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ጎበጣ ልኡላዊ መሬት ኤርትራ ብኢትዮጵያ ከብቅዕ ከምኡውን ኣብ ልዕሊ ኤርትራ ዝተስገደደ ዘይሕጋውን ዘይፍትሓውን እገዳታት ክለዓል ምሕጽንታ ንምቕራብ ምዃኑ ይፍለጥ ነበርቲ ምምሕዳር ከባቢ ኣሸራን ውዞባ ሓጋዝ ዝተዋደደሎም ትካላት ትምህርትን ጥዕናን ብግቡእ ክጥቀምሉ ብዛዕባ ምዕባልን ኣገባብ ኣጠቓቕማን ናይተን ትካላት ንምዝታይ ምስ ወለዲ መምህራንን ሰብ ሞያ ጥዕናን ኣብ ዝተገብረ ርክብ መዘኻኸሪ ቀሪቡ ኣብቲ ኣኼባ ኩነታት ተምሃሮ ኣብ ትምህርቲ ምክትታል ኮሚቴ ተምሃሮ ምርግጋጽን ምውሓስን ጥዕና ዜጋታት ዝምድና ወለዲ መምህራንን ተምሃሮን ከምኡውን ኣብ ትምህርቲ ዘጋጥም ጸገምን መፍትሒውን ኣብ ዝብሉ ዛዕባታት ዘተ ተኻይዱ ርእሰ መምህር መባእታን ማእከላይን ደረጃ ቤት ትምህርቲ ኣሸራ መምህር ተመኖ ነታባይ ኣብ ዝሃቦ መብርሂ ኣብ ገለ ከባቢታት ዘይምጥርናፍ ዓድታት ርሓቂ ካብ ኣብያተ ትምህርቲ ከምኡውን ትሑት ንቕሓት ወለዲ ካብ ዘጋጥሙ ፍሩያት ጸገማት ምዃኖም ጠቒሱ ሎሚ ዓመት 51 ህፃናት ናይ ቅድመ ትምህርቲ 645 ድማ ናይ መባእታን ማእከላይን ደረጃ ስሩዕ ኣገልግሎት ትምህርቲ ይከታተሉ ከም ዘለዎ ሓቢሮም ንዘሎ ጸገማት ንምፍታሕ ብምትሕብባር ህዝብን መንግስትን ከምኡውን መሻርክቲ ኣብ ሰብር በጁኽ ናይ ካልኣይ ደረጃ ቤት ትምህርቲ ክትነጽ መደብ ተታሒዙ ከም ዘሎ ብምምልካት ድማ ተምሃሮን ወለድን በብእዋኑ ብዝግበረሎም ሓልዮት ተተባቢዖም ብዝግባእ ክጥቀምሉ ጸዊዖም ሓላፊት መደበር ጥዕና ኣሸራ ሲስተር ሰንበቱ ገብራት ብወገና ድሕነተንን ድሕነት ዕሸለንን ንምርግጋጽ ኩለን ነፍሰ ጾራት ኣብ ትካል ጥዕና እናተመላለሳ ኩነታተን ክከታተላን ኣብ ትካላት ጥዕና ክገላገላን ተላብያ ኣመሓዳሪ ምምሕዳር ከባቢ ኣሸራ ኣቶ ደብረጽዮን ጉንበት ከዓ ኣብቲ ከባቢ ዝርግሐ ኣገልግሎት ትምህርቲ ንምስፋሕ ሓያል ጻዕሪ ክካየድ ምዃኑ ብምሕባር ንዝበለጸ ውፅኢት ከይተዘይተጠርነፈ ዓድታት ክጥርነፋ ምዃነን ኣብሪሆም ነበርቲ ብወገኖም ካብ ጽባሕ ናጽነት ዝተዋደደ ትካላት ማሕበራዊ ኣገልግሎት ኣብ ምምሕያሽ መነባብሮኦምን ምዕባለ ዜጋታትን ርኡይ ለውጢ የመዝግብ ከም ዘሎ ጠቒሶም ንብሉጻት ተምሃሮ መተባብዖ ክግበረሎም ዝረአ ምቁራጽ ካብ ማእዲ ትምህርቲ መፍትሒ ክናድየሉ ተምሃሮ ብኽብርታት ሕብረተሰቦም ንኽመላለሱ ዝካየድ ጻዕሪ ብውህደት ክቕጽል ዝብሉ ርእይቶታትን ለብዋታትን ኣቕሪቦም ነበርቲ እንበይቶ ንኡዞባ ጋላ ነፍሒ ክራማት ቅድሚ ምእታው ማይን ሓመድን ንምዕቃብ መንእስያት ዝወደብዎ ንጥፈታት የካይዱ ከም ዘለዉ ወኪል ኤሪና ሓቢራ ኣካየዲ ስራሕ ምምሕዳር ከባቢ እንበይቶ ኣቶ ተኽለ ወልደ ስላሴ ኣብ ዝሃቦ ሓበሬታ ከምቲ ኩሉ ህዝቢ በብኸባቢኡ ዘሰላስሎ ዘሎ ማእቶታዊ ወፈራታት ነበርቲ እንበይቶውን ኣብ ውሽጢ ዓዶም ዝርከብ ማይ ቁዖታት ንምፍዋስ ብኣድማዕነት ይሳተፉ ከም ዘለዉ ጠቒሱ ነቶም ብጉልበቶምን መካይኖምን ዝሳተፉ ዘለዉ ምስጋና ኣቕሪቦም ተሳተፍቲ ኣብ ዝሃቦ ርእይቶ ዛላታትን ከትርታትን ብምስራሕ ከባቢኦም ካብ ፍግረ መሬት ንምክልኻልን እቶታውነቶም ንምኽዕባትን ኣበርቲዖም ይሰርሑ ምህላዎም ጠቒሶም መንእስያት ዝዓጠቑሉ ወፍሪ ዝጭበጥ ውፅኢት ስለ ዝርከቦ ብጽፉፍ ውዳቤ ዝተዋህቦም መደባት ንምትግባር ድልዋት ምህላዎም ኣረጋጊጾም ቀንዲ ተጠቀምቲ ናይቲ ወፍሪ ንሕና ስለ ዝኾንና ማይ ኩዖታት ንምፍዋስ ብዘያፈላላይ ዕድመን ጾታን ተዋፊርና ኣለና ዝበሉ ወሃብቲ ርእይቶ ምዕቃብ ሓመድን ማይን ኣገዳስነቱ ልዑል ስለ ዝኾነ ኣብ ትግባሪኡ ብንቕሓት ይሳተፉ ምህላዎም ገሊጾም ዲጂታል ካሜራን ፎቶግራፍን ባዕልኻ ተምሃር ዘርእስታ 187 ገጻት ዝሓዘት ሓዳስ መጽሓፍ ብሓደ ሚያዝያ ኣብ ኣዳራሽ ማእከላይ ቤት ጽሕፈት ፖሊስ ኤርትራ ተመሪቓ ኣብቲ ስነ ስርዓት ሞያዊ ተመክሮ ዘለዎም ሰባት ኣብ ዝሃቦ ርእይቶ ንትሕዝቶታ መጽሓፍ ዝሕብር መብርሂ ድሕሪ ምቕራብ ኣብቲ ብደረጃ ዓለም ተበፂሑ ዘሎ ምዕባለ ንኽብጻሕ ድርኺት ክትፈጥር ከም እትኽእል ዘለዎም እምነት ገሊጾም ንሳቶም ኣስዒቦም እቲ ሞያ ቀጻሊ ዝሕደስን ዝምዕብልን ዓሚቕ ፍልጠት ዝሓትት እኳ እንተኾነ ነቶም ኣብዚ ሞያ እዚ ኣፍልጦ ዘይብሎም ግን መምሃሪት ከም እትኸውን ኣረዲኦም ኣብዚ ዓውዲ እዚ ካባይ ንላዕሊ ኣፍልጦን ተመክሮን ዘለዎም ሞያውያን ኣስፊሖም ክጽሕፍዎ ይኽእሉ እዮም ዝበለ ኣዳላው ናይታ መጽሓፍ ኣብ ፖሊስ ኤርትራ ሓላፊ ላቦራቶሪ ፎቶግራፍ ካፕቴን ዑመር ስዒድ ዑስማን ንዝነበሮ ሞያዊ ዓቕሚ ከካፍል ምፍታኑ ናይ ሕልና ዕግበት ከም ዝስምዖ ጠቒሱ ነቲ ብዛዕባ እቲ ሞያ ዝፈልጦ ብመልክዕ መጽሓፍ ከዳልዎ ምኽርን ሓሳባትን ዝሃብዎ ኣመስጊኖም زخبركم تخطاتلتنا هقراو زيناتات حزنا دحر زحات صار مسجاجريت كن ملصقكم هنا مكتتالكم كتقصلوا دقيمنا بخبرنا عدم